ጀመርናዮ አብ ጎንደር አብ መንጎ አብ ቤት ዓዲ አምሓራን ትግራይን ቪኦኤ ናይ ዘካየዶ ምይይጥ ናይ መወዳእታ ክፍሊ ክቐርብን ኩሉ ምሳና ምሲኹም ምድላዋትና ክትከታተሉ ዝዕድመኩም እኒ ኣፈወርቄ ዜና ክነቐድም ኢና ካብ በትረ ስልጣን ከመምፅኹም ቆላታው ዜና ኣሎ። እቲ ኣብ ትግራይ ብሕልፊ ኣብ መቐለ ተፈፂሙ ዝተባሃለ ተደጋጋሚ ፆታዊ ምድፋር ከቢድ ሻቅሎት ከም ዘሕደረለን ወኪል ዋና ፀሓፍ ሕቡራት ሃገራት ንጉዳይ ፀረ ፆታዊ መጥቃዕቲ ሚስስ ፕራሚላ ፓተን ገሊፀን። መግለፂ ሕቡራት ሃገራት ወሲኹ ከም ዝሓበሮ ኣባላት ሓንቲ ስድራ ንናይ ገዛእ ርእሶም ኣባል ቤተሰብ ኣስገዳድ መንወርቲ ንክፍፅሙ ዝተገብረሉ ዝረብሽ ሪፖርት እውን በፂሑና ኣሎ ይብል። ኣባላት ሰራዊት መሰረታዊ ቀረባት ንዝሓተታ ደቂ ኣንስትዮ ፆታዊ ርክብ ንክፍፅማ كم زغدد ون ماكلات حكمنا مكلخل التنسي بزحي كم زحتتان بصوتاوي الركب زمحلف وحمامات كم زوسخن مزجبنين زغلو ترئوتات صوتاوي طقعت كم زوسخه حبار ايو يبل حبرات هاجرات بتمساصالي اغباب ام عسكرات سدتنياتات ابلل دكان ستيون قولن صوتاوي طقعت يوسخ كم زلو ات ريبورت غليصو بمسرات زي سباو تكالات ناب تگراين خاتو نزات تقوزاصرتي كنت السباو مسلات بهصوصنا ملو تگراي ዮም ስርሖም ንክዓዩ ሕውራት ሃገራት ኣተሓሳሲቡ። ኣብ ክልል ኣምሃራ ዞባ ምዕራብ ጎንደር ሱዳናውያን ዕጡቃት ን250 ከፍቲ ዘሪፎም ወሲዶም ክብሉ ናይቲ ከባቢ ነበርትን ኣመሓዳርን ጥርዓን ኣቕሪቦም። ስራዊ ሱዳን ናብቲ ከባቢ ምፅግዑ ዝገለፁ ናይ ጣብያ ቹሙክ መንዱክ ዋና ኣመሓዳሪ ቦገኖም ዝተፈለየ ዝሕብሮም ዝበልዎም ዕጡቃት ከም ዘለዎም እውን ተዛሪቦም። ኣስቴር ምስጋናው ንዝለኣኸቶ ፀብፃብ ገብረ ገብረ መድህን ከቕርቦ እዩ። ሱዳን ንደብ ኢትዮጵያ ጥሒሰ ኣትያ ክብል መንግስቲ ኢትዮጵያ ብተደጋጋሚ ይኸስስ ኣሎ። ዕጡቃት እውን ኣብቲ ከባቢ ናይ ዝነብሩ ሰብ ሃፍቲ ንብረት ምውራሮም ሰበስልጣን ይዛረቡ። ኣብ ዞባ ምዕራብ ጎንደር ወረዳ መተማ ቱመት መንዱካ ኣብ ዝተባሃለ ጣብያ ተመሳሳሊ ወራር ምፍፃሙ ነበርትን ሰበስልጣንን እቲ ከባቢ ንቪኦኤ ገሊፆም 139 ከፍቲ ብዕጡቃት ሱዳን ከም ዝተዘረፋ ኣቶ ሲሳይ መላኩን ሓዎም ኣቶ በሬ መላኩን ይዛረቡ። ኣብ ወሰን ዶብ ሱዳን ናይ እትርከብ ቱመት መንዱካ ዋና ኣመሓዳሪ ዝኾኑ ኣቶ ዓለሙ ኣወቀ ኣብቲ ከባቢ ካብ ዝርከቡ ሰብ ሃፍቲ ልዕሊ 250 ከፍቲ ከም ዝተወረራ ይገልፁ። ኣብቲ ከባቢ ናይ ሱዳን ሰራዊት ስለ ዝተፀግዑ ሓላሓሊፉ ተኽሲ ከም ዘሎን ናይ ሱዳን ሰራዊት ጥራሕ ከይኮነስ ሕብሪ ቆርበቶም ካብ ሱዳናውያን ዝተፈለዩ ዕጡቃት ከም ዘለዉ እውን ወሲኾም ገሊፆም። ብካልእ ወገን ዋና ኣዛዚ ሰራዊት ሱዳን ዝኾኑ ሌተናንት ጀነራል ዓብዱልፈታሕ ኣልቡርሃን ኣብ ሰሙን ኣብ ወሰን ከባቢ ኢትዮጵያን ሱዳንን ንዝርከቡ ሰራዊቶም ኣብ ዘስምዕዎ መደረ ንዝሓለፉ 25 ዓመታት ሃገሮም ካብ ኢትዮጵያ መጥቃዕቲ ምፍርራሕን ክስታትን ክቐርብዋ ከም ዝፀንሑ ብምግላፅ ኩሉ ነገር ልክዕ ኣለዎ ኢሎም። ግጭት ዝወልዐት ሱዳን ከይኮነት ኢትዮጵያ እያ ኢሎም ኣለው ብምውሳኽ ንናይ ሱዳን ደቂ ኣንስትዮን ሓረስቶትን ቀቲሎም መሬትና እውን ኣቃፂሎም ኣለው ኢሎም እቶም ጀነራል። መንግስቲ ኢትዮጵያ ነቲ ፀገም ብትዕግስቲ ከም ዝሓዞ ብምሕባር ሳልሳይ ወገን ጣልቃ ከይኣተወ ንምፍታሕ ፃዕሪ እናገበረ ምዃኑ ገሊፅ ኣሎ። ገብረ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። ኣብ ኢትዮጵያ ክልላውን ናይ ከተማ ምምሕዳራትን ዘቕረብዎ ንለውጢ ክልላት ምርጫ ዝምልከት ሕቶ ከምዘይቕበሎ ሃገራዊ ምርጫ ኢትዮጵያ ኣፍሊጡ። ነቲ ሕቶ ዘቕረቡ ምምሕዳራት ኣዲስ ኣበባ፣ ዓፋር፣ ሶማሌ፣ ብሄረሰባት ደቡብ፣ ጋምቤላ ገሊኦም እዮም። ርክብ ቦርድ ምርጫ ወይዘሮ ሶልያና ሽመልስ እቲ ቦርድ ነቲ ሕቶ ዘይተቐበለሉ ቀንዲ ምክንያት ኣዋጅ ስነ ምግባር መረፃ ስለዘየፍቅድ እዩ ከም ዝበለት ዮናታን ዘብዴዎስ ዝለኣኹ ሪፖርት ሓቢሩ። ኣቃቢ ሕጊ ኢትዮጵያ ኣብ ልዕሊ በዓል ጀዋር መሓመድ ካብ መንጎ ዘቕርቦም ክስታት እቲ ሓደ ዘይሕጋዊ ብረት ዝምልከት ሓረግ ንክወፅእ ቤት ፍርዲ እቲ ሃገር ወሲኑ። ብመሰረተ እቲ ውሳነ ካብ ኣፈፃፅማ ሕጊ ቅድም ኢሉ ዝተፈፀመ ስለ ዝኾነ ውዱቕ ንክኾን ፌደራል ቤት ፍርዲ ኣዚዙ ኣሎ። ኣብ ቅድሚ ዳኛ ርእቶ ዝሃብቡ ኣቶ ጀዋር መሓመድን ኣቶ ደጀኔ ጣፋን መስርሕ ፍርዲ ስልጢሉ ኣብ ክንዲ ዝዛዘም ንዓና ብሽብርን ካልኦት ክስታትን ምጥቃን ዕላምኡ ንሕና ኣብ ምርጫ ንኸይንሳተፍ ንምእጋድ እዩ ከም ዝበሉ ሪፖርት ሙኽታር ከድር ገሊፁ። ንሞትን ሞግዳእትን ኣማይት ሰባት ከምኡውን ንምፍንቃል ብርክት ዝበሉ ሰባት ኣብ ዝኾነሉ ዞባ ዳርፉር ኩነታት ሓለዋ ፀጥታ ንክጠናኽር ቢሮ ሰብኣዊ መሰላት ሕቡራት ሃገራት ፀዊዑ። ዝሓለፈ ቀደ ኣብ መንጎ ማሕበረሰባት ማሲሊትን ዓረብን ግጭት ተወሊዑ ብርክት ንዝበሉ ሰባት ኣፈናቂሉ እዩ። 160 ሰባት ሞይቶም 215 ሰባት ቆሲሎም ፋልታን ሪዜጋትን ዝተባሃሉ ክልተ ዓለታት እውን ተጋጮም 72 ሰባት ሞይቶም 73 ካልኦት ድማ ቆሲሎም።
ላሏይ ዲፕሎማት ብሪታንያ ሀገሩን ሱዳን 55 ሚሊዮን ዶላር ንባንክ ለማት አፍሪካ ደማ 455 ሚሊዮን ዶላር ከመተለግስ አፍሊጡ ደርነው አመታት ሀደ እንግሊዛው ባል ስልጣን ሱዳን መገሻን ክብጽም ዝናይሎሚ እትፈላማይ ኮይኖሎ ጆ ባይደን መበል 46 ፕሬዚዳንት ዩናይትድ ስቴትስ ድህር ኮይኖም ስልጣን ምርካቦም ዛሀገር ዚያና ስሙር መንግስትነት ተመሊሳ ዴሞክራሲያውያን ስልጣን ፕሬዚዳንት ንቤት ምህርን ሴኔት አሜሪካን ውን ተቆጣጽሮም ፕሬዚዳንት ባይደን ስልጣን አብዝ ተረከብል ኡዋን አዚ ከቢድ ብድሆታት ውን ወሪሶም ዮም እቲ ዛዕበየ ንልዕሊ 400 ሽሕ አሜሪካውያን ዝቐተለ ቫይረስ ኮሮና ኮይኑሎ ዜና ተፈጺሙ። ናመስግነካ በትረኒ ዜና እዚ ሬድዮ ድምፂ አሜሪካ እዩ። ናይ ፕሮግራም መላለይ ቪኦኤ መደብ ቋንቋ ትግርኛ ቀዳምን ሰንበትን ዝፍኖ ሰሙናዊ ሓድሽ መደብ ሕቶን መልስን ወይ ከዓ ኮሊን ሾው ጀሚሩሎም። ብመሰረት እዚ ኣጋይሽን ዓደምና ኣብ እዋናዊ ከባቢያዊ ሃገራዊ ዞባውን ኣህጉራውን ጉዳያት ንምዝርራብ ዝሓዝናዮ መደብ ሎሚ እውን ክልተ ኣጋይሽ ከነቕርበልኩም ኢና። ኣጋይሽና ኣምባሳደር ሰላምን ተሓላቂ ሰብኣዊ ምስላትን ኣቶ ሙኡዝ ገብረ ሂወት ካብ ኢትዮጵያ ኣተኣናጋዲት መደብ ዕርቅን ይቕረም ብሃልን ጋዜጠኛን ኣወሃሃዲትን ማሕበራዊ ንጥፈታት ወይዘሮ ቅድስቲ ተስፋየን ድማ ካብ ኣሜሪካ እዮም። ኣብ ዙርያ ኣብ ትግራይ ዘጋጠመ ኩናትን ሕሰምን ብዛዕባ ዕርቅን ሰላምን ክዛረቡ እዮም። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። ፕሬዚደንት ጆ ባይደን ኣፈለማይ መዓልቲ ስርሖም ምስ ክታብታትን ምርምራን ዝተተሓሓዙ በርክት ዝበሉ ሃገራዊ ወፍሪ ለበዳ ኮሮና ቫይረስ ምላሽ ዝህቡ ምምሕዳራዊ መምርሕታት ዘርጊሖም ኣለዉ። እዚ ሓድሽ ምምሕዳር ኣብ ውሽጢ ሃገርን ደገን ለበዳ ኮሮና ቫይረስ ንምቅላስ ዝገብሮ ፃዕሪ ዝጥምት ፓትሲ ዋደስኳራ ዘዳለወ ተጸብጻብ ሰራፍሳየ ክተቕርቦ እያ። مس كورونا فيروس تتحيزو نموت 405 شح سبات مخنيات سخونة ازي لابدان مقلاس حزوة تلمي بريزدان جو بايدن تمال حموس علاو غيروم. Our national strategy is comprehensive. It's based on science, not politics. It's based on truth, not denial. And it's detail. هاقراو محدارنا نخلو زحاقو فايو. بوليتيكا زي كونس ساينس مسارات زغابرايو. حق زحا زنبر زك حدلو يكونن. كله بزرزر زتحازيو امزبالو بريزدان جو بايدن. بايدن بدرجة هاگر مشفن افناي مقبار تقزازن نتاقو عاست دما نايم مرمارن موشابن تقبارات كم اون ابيات تمرتين خخفتو زخ الووم حقزاتن اب قلمي تنزو سرحو اقل قلوتو هاب تسرح تنياتات دما تحن النتو محلو زخوون كقرب نخرخبو محقاز زبلو وسن تزخون ممحدارا وممرحتات فري موميم. This is a wartime undertaking. Today I'm signing an executive action to use the Defense Production Act and all other available authorities to direct all federal agencies. Abwan kinatina zallana lomi kullum tikalat federalin wilqa industriyatatin ta'na hizbnan mihlaw nimmirmar nimxtabin nimhibhabin zadlu negarat بقلطف نمقراب متان كتعم عقم حيل مكل خالنا نمدك عمزخ إلنا حقن كالقوت أرليتي سبسلتان نمستافن وسان ممرح فري ملخو يوم زبالوم. بتوسخي يونايتد ستيتس مس محبر سبت عن علم زنبرا ركبكم محيش تسرح الله. أبوايت هاوس وان حكمنا وأما خاري دكتور أنتوني فاوتشي تمال حموس يونايتد ستيتس نابت كالت عن علم كامت تملستن بدرج علم نتيلة بدان مقلاس قبر زعري كامت تدقفنا فليت أميوم. The United States to join COVAX and support the ACT Accelerator to advance multilateral efforts. United States ناب كوفاكس بمملاس نو كوفيد عسرتت شعاتن مقلاي كتابتات بمقراب زرقح أقل قلوت حكمنان مرمران فتحاو بزخوانا ملكو عنم بزأحز حقز حقي نمزنعتون معوالتاتون داقف كتقبريا يوم زبالو. كوفاكس مالتن تيس عنكلتن هاقراس زت أمرا خطابت كوفيد عسرتت شعاتن مركابن فتحاو بزخوانا ملكو ناب كل خبات أح زقبرن حبراتيو. ابت اوان بزنبرو پریزدان ترامپن امریكا فرست ويدما فلمان امریكا بزبل ناي كتابت ممرحي اوم زنز اقوائيو. از دما ات ويروس دوائي فلن زبلو زخونن وينيرو. دكتر آناد پارك كم ماخل كلتي او پوليسي خمزي ولو. Ultimately, at the end of the day, other countries and our partners
ኣብ መወዳእታ ኣብ ካልኦት ሃገራት ብፍላይ ኣብ መሓዙት ሃገራት ምርጋኣት ክህሉን ንሃገራዊ ድሕንነትናን ቁጠባዊ ጥቕምናን እውን ክበሃል ምሕጋዝና ኣዝዩ ጠቓሚ እዩ እዮም ዝበሉ። ምስ ትካል ጥዕና ዓለም ዝተጀመረ ሓዱሽ ሓገዝ ምሃብን ዳግም ምምላስን ምምሕዳር ትራምፕ ምብቁዕ ዘመላኽት እዩ። ንዓለም ለኸለበዳ ዝሃብዎ ምላሽ ኣመልኪቱ ክንቀፍ ጸኒሕ እዩ። This is a good day for WHO and a good day for global health. ሎም ዓንቲ ንትካል ጥዕና ዓለም ጽቡቕ መዓልቲ እዩ ከምኡውን ንጥዕና ዓለም እዮም ዝበሉ ላዕለዋይ ዳይረክተር ትካል ጥዕና ዓለም ዶክተር ቴድሮስ ኣድሓኖም። ዛጊድ ልዕሊ 17 ሚልዮን ዝበጽሑ ኣሜሪካውያን ክታበት ኮቪድ-19 ዝወሰዱ ኮይኖም ምምሕዳር ባይደን ድማ ኣብ ውሽጢ ናይ መጀመርታ 100 መዓልታት ስርሑ 100 ሚልዮን ሰባት ክታበት ክወስዱ እዩ ትልሙ። ንመስግነ ክሳራ ዝቕፅል ጸብጻብና ከዓ ጆ ባይደን መበል 46 ፕረዚደንት ኣብ ዝኾንሉ ዩናይትድ ስቴትስ ናብ ሓድነት መንግስቲ ተመሊሳላ ዲሞክራት ንሴነት ተቆፃፂሮም ኣለዉ። ብመሪሕነት ኣፈ ጉባኤ ቤት ምክሪ ባይቶ ዩናይትድ ስቴትስ ናንሲ ፖሎሲ ባይደን ዓበይቲ ለውጥታት ሕጊ ናይ ምውፃእ ዕድል ክህልዎም እዩ። ካትሪን ጂፕሰን ዝለኣኸቶ ጸብጻብ ገብረ ገብረ መድህን ከቕርቦ እዩ። ፕሬዚዳንት ጆ ባይደን ኣብ ቅድሚኦም ብዙሓት ብድሆታት ይፅበይዎም ኣለዉ። ቀዳማይ ካብቶም ፈተናታት ን400,000 ሰባት ዝቐተለ ኮሮና ቫይረስ እዩ። ዴሞክራት ሕዚ ኣብ ትሕቲ መሪሕነት ሴነተር ቻክ ሹመር ንሴነት ዩናይትድ ስቴትስ ተቆፃፂሮም ኣለዉ። ሴነተር ቻክ ሹመር The Senate will tackle the perils of the moment, a once-in-a-generation health and economic crisis, and it will strive to make progress on generations-long struggle. እዚ ሴነት እዚ ኣንጻር ናይ ዝእዋን ሓደገኛ ጸገማት ክገጥም እዩ። ኣብ ወለዶታት ሓደ እዋን ዘጋጥሙ ቅልውላዋት ጥዕናን ቁጠባን እዩ ገጢሙና ዘሎ። ኣብ ዘርኢ ወይ ድማ ዓሌት ዘይምዕሩይ ዕድል ቁጠባ ማዕርነት ኣብ ትሕቲ ጽላል ሕግን ንወለዶታት ዘድልቕ ለውጢ ከምጽእ እዩ እዮም ኢሎም። ዴሞክራት ብዓብዪ ባህጊ ከሰጉምዎ ዝደልዩ ኣጀንዳ ዋይት ሃውስ ንክልትዩ ኣብያተ ምክሪ ብምጥቃም ንምፍጻም ንጹር መንገዲ ድለዎ ይብሉ of George Washington University professor Casey Burgat. Knowing that the president is of the same party, they know that anything that comes out of Congress is likely to get his signature on the bill. እቲ ፕሬዝዳንት ካብ ሓደ ፓርቲ ምዃኑ ዝርድኡ ካብ ኮንግረስ ዝመጹ ሕጊ ኣብ ክንዲ ውሰዶ ምለሶ ብዘይካ ናይቲ ፕሬዝዳንት ድምፂ ብድምፂ ናይ ምስዓር መስርሕን ማለት እውን ቪቶ ብዘይ ሽግር ክፍረም ዝዓበየ ተኽእሎ ኣለዎ። ስለዚ ሓድነትን ኣጀንዳ ብምቁፅጻርን እዩ ክፍጸም እዮም ኢሎም። ግን ዴሞክራት ኣብ ክልቲኡ ኮንግረስ ጸቢብ ጠርዚ እዩ ክልዎ። ሓደ ሕጊ ኣብ ሴኔት ክሓልፍ 60 ድምፂ ስለ ዘድሊ ሪፓብሊካውያን ሕጊ ከይሓልፍ ናይ ምኽልካል ተኽእሎ ኣለዎም። ኣፈ ጉባኤ ናንሲ ፔሎሲ ኣብ ቤት ምክሪ ወከልቲ ህዝቢ ሒደት ድምፂ እንተስኢነን ሕጊ ናይ ምፅዳቅ ዕድላ ይህልወንን፣ ነዚ እውን እዩ ምስ ሪፓብሊካውያን ኣባላት ቤት ምክሪ ብሓባር ምስራሕ ከድሊ እዩ ዝበላ። We have a responsibility to find bipartisanship where we can, to find our common ground. ናይ ሓባር ባይታ ንምፍጣር ብዘይ ሻራዊ ናይ ምስራሕ ሓላፍነት ኣለና እየን ኢለ። ሙሉእ ብምሉእ ምቁፅፃር ናይ መንግስቲ ተሓታትነት ኣብ ምርግጋፅ ንናይቲ ሃገር ጨንፈር መውፅኢ ሕጊ ሰፊሕ ተኽእሎ ይህቦም ይብሉ ከሲ ብሩጋት። I'm actually hopeful for this in terms of the impeachment and how that is affected going forward. There's no greater sign of accountability than Congress literally holding a presidential impeachment trial. ብሓቂ እንተኮይኑ ኣብዚ ተስፋለኒ ብመንፅር ካብ ስልጣን ምልዓል ወይ ድማ ኢምፒችመንት ንቅድሚት ብምጥማት ዝህልዎ ፅልዋን ክንሪኦ ከለና ኮንግረስ ፕሬዚዳንታዊ ፍርዲ ካብ ምፍፃም ዝለዓለ ምልክት ምርግጋፅ ሓታትነት የለን። ሓደ ፕሬዚዳንት ካብ ስልጣን ድሕሪ ምውራዱ ዝተፈፀመ መስርሕ ኢምፒችመንት ቅድሚ ሎሚ ኣይረኣናን። ስለዚ እቲ ፕሬዚዳንት ልዕሊ ሕጊ ግዜ ምዃኑ ክሓስብ ኮንግረስ ከምኡ ምግባሩ ኣብነታዊ እዩ እዮም ኢሎም። ዴሞክራት ኣብላላይ ድምፂ እንተወነኑ እውን ሕዚ እውን ንፕሬዚዳንት ነበር ዶናልድ ትራምፕ ዳግም ናይ ፌደራል ስልጣን ከይሕዙ 17 ናይ ሪፓብሊካውያን ድምፂ የድልዮም። ገብረ ገብረ መድህኔ ካብዚ ካብ ሲልቨር ስፕሪንግ ሜሪላንድ። እዚ ሬድዮ ድምፂ ኣሜሪካ እዩ። ናይ ፕሮግራም መላለይ
ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ ብ9485 ብ124 ብ13765 ኪሎ ሄርዝ ወይ ከዓ ብ31 ብ25 ብ22 ሜትር ባንድ ቀዳመ ሰንበት ምትሕልላፍ ክጅምር እዩ። ዛጊድ መደብ ቀዳመ ሰንበት ብሳተላይት ጥራሕ ክመሓላለፍ ፀኒሑ። ካብዚ ፅባሕ ቀዳመ ሰንበት ጀሚሩ ግን ልክዕ ከምቲ ካብ ሶኒ ክሳብ ዓርቢ ዘሎ ደድሕሪ ቋንቋ ኣምሓርኛ ብዘይካቲ ብሳተላይት ብተወሳኺ ብሬድዮ እውን ከም ዝመሓላለፍ ክንሕብረኩም ንፈቱ። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። ዝቕፅል ፀብፃብና ከዓ ካብ ሌዲ ጋጋ ክሳብ ብሩስ ዝበሉ ፍሉጣት ኣርቲስታት ዝተሳተፍሉ ፅምብል በዓል ስሜት ፕረዚደንት ጆ ባይደንን ምክትሎም ካሜላ ሃሪስን ኣድሚቖሞ እዮም። ሌዲ ጋጋ ንሃገራዊ መዝሙር ብናታ ህርመት ስምዒትን ፋሽንን ኣላቢሳ ዘቕረበቶ ኮይና ጀነፈር ሎፔዝ እውን ንዓኣ ስዒባ ሙሉእ ብምሉእ ፃዕዳ ለቢሳ ስራሕታ ኣቕሪባ ኣላ። ነቲ ሓድሽ ምምሕዳር መቐበሊ ኣብ ዝተዳለወ ክብረ በዓል ረቡዕ ኣማሲኡ ዝተዛዘመ ኮይኑ ኬቲ ፔሪ ካብ መዘክር ሊንከን ኮይና ብተፃወተቶ ደርፊ ስነ ስርዓት ምውላዕ ርችት ንሰማይ ዲሲ እውን ኣድሚቕዎ ነይሩ። ንፀብጻብ ቪኦኤ ሳረፍሳየ ሒዛቶላ። እታ ተሸላሚት ግራሚ ሌዲ ጋጋ ትማል ረቡዕ ኣብ በዓለ ስሜት ፕሬዚዳንትን ምክትል ፕሬዚዳንትን ሃገራዊ መዝሙር ከተቕርብ ከላ ወርቃዊ መደብ ዘለዎ ቆፅሊ ኣብ ኣፋ ዝሓዘት ርግቢት ዝመስሉ ቅርፂ ኣብ ክዳና ሰኪዓ እያ ቀሪባ። ንዓኣ ስዒባ ድማ ጀኒፈር ሎፔዝ ሙሉእ ብምሉእ ፃዕዳ ኣልባሳት ለቢሳ ኣብቶም ዘ ላንድ ኢዝ ዩር ላንድ ኣሜሪካ ደ ቢሩፉልን ዝብሉ ስራሕታ ኣብ ማእኸል ብስፓኒሽ ዝተሓውሰ ግጥሚ ኣሜሪካዊነት ናይ ኩሉ እዩ ዝዓይነቱ መልእኽቲ ከተሕልፍ ፈቲና እያ። እዚ ድሕረቲ ብሰዓብቲ ልዕልና ፀዓዱ ዘሰጉሙን ካልኦት ናዕበኛታትን ንካፒቶል ብምውራር ብዓመፅ ነቲ ሰላማዊ ስግግር ስልጣን ከተኣጓጉሉ ድሕሪ ምፍታኖም ክልተ ሰሙን ኣብ ካፒቶል ዝተኻየደ ስነ ስርዓት እዩ። ብሃገረሰባዊ ሙዚቆ ዝፍለጥ ኮኸብ ደራፋይ ጋርት ብሩክስ ጸሊም ቆዊዕ ካብ ቮይስ ለቢሱ ኣሜዚንግ ግሬስ ብዝብል መንፈሳዊ ትሕዝቶ ዘለዎ ስራሕ ብተመስጦ ቅሪቡ እዩ። ኣብቲ ቦታ ንዝነበሩ ዕዱማንን ኣብ ገዝኦም ኮይኖም ንዝከታተል እውን ምስኡ ኮይኖም ንኣዝማች እቲ ደርፊ ሓቢሮምሞ ክብሉ ዓዲሙ ከም ሓደ ሓቢርና ንስራሕ ዝብል መልእኽቲ ድማ ሓሊፉ እዩ። ነዞም ሰለስተ ኣዝዮም ህቡባት ኣርቲስታት ብተወሳኺ በዓለ ስሜት ፕሬዚዳንት ጆ ባይደንን ካምላ ሃሪስን ንምድማቕ ብዙሓት ኣርቲስታት ብኣካልን ብቪድዮን ኣብ ዋሽንግተን ዲሲ ተረኺቦም እዮም። ወላ እኳ ፕሬዚዳንት ነበር ዶናልድ ትራምፕ እንተዘይተረኽቡ። ጋጋ ብዛዕባ ክዳናን ነቲ ኣብ ክዳና ዝሰክዐቶ ቅርፅና ምልኪታ ኣብ ትዊተር ኣፅሒፋ እያ። ቆፅሊ ኣውሊዕ ኣብ ኣፋ ዝሓዘት ርግቢት እያ። ኩላትና ንንሕድሕድና ሰላም ነውርድ ክትብል ከተሕልፎ ዝደለየት መልእኽቲ ገሊጻ እያ። እቲ መድረኽ ብፍሉጣት ኣርቲስታትን ሰበስልጣናትን ዝተመልአ ኮይኑ ንሓዳስ ውላድ ክኸብ እውን ቦታ ነይርዎ እዩ። 22 ዓመት ዝዕድሚኣ ገጣሚት ኣመንዳ ጎርማን ደ ሂል ዊ ክላይምብ እቲ ኩላህና ንሓኽሮ ጎቦ ከም ማለት እዩ ግጥማ ንዓለም ለኸ ተመልከቲ ዘሐጐሰ ነይሩ። ኣሜሪካ ንኽብር ብዝብል ብቶም ሃንክስ መተኣናጋዳይነት ንተስዓ ደቓይቕ ዝፀንሐ ኣማስዩ ዝተጀመረ መቐፀልታ እቲ በዓል ዝኾነ ካብ ቤት መዘክር ሊንከን ብብሩስ ስፕሪንግተን መሪሕነት ተጀሚሩ እዩ። ባይደንን ሃሪስን ኣብቲ ምድላው ሓፂር መልእኽቲ ኣሕሊፎም እዮም። እቲ እዋን ብሩስ ስፕሪንግተን ላንድ ኦፍ ሆፕ ኤንድ ድሪምስ ሓዊሱ ዘተባብዑን ንሓድነት ዝፅውዑን ስራሕቱ ብጊታር ተዓጂቡ ኣቕሪቡ እዩ። ቶም ሃንክስ እውን ነቶም ኣብዝሓለፉ ዝተወሰኑ ዓመታት ሃገርና ምክፍፋልን ሓደገኛ ኩነታትን ኣጋጢምዋ ፀኒሕ እዩ። ሎሚ ምሸት ግና ዴሞክራስያዊ ኣሰራርሓና መሰረት ሪፐብሊክና ተኣማንነት ሕገ መንግስትናን ብተግባር ንሓድነት እንሰርሓሉ ኣንፈት እንጅምረሉ እዩ ክብል ኣብቲ ካብ መዘክር ሊንከን ኮይኑ ማእኸል ምትእንጋዱ ዘሕልፎ ዝነበረ መልእኽቲ እዩ። ከምኡውን ጆን ቦንጆቪ ካብ ሚያሚ ሂር ካምስ ደ ሳን ዝብል ክቕርብ ከሎ ኣንት ክሌሞንሰንን ጀስቲን ቲምበርሌክን ብሓባር ቤተር ደይስ ጆን ሌጀንድ ፊሊንግ ጉድ ዝብሉ ንሓድነትን ብሩህ ተስፋን ዝዝምሩ ስራሕቲ ኣቕሪቦም እዮም። ነዚ እዋናዊ ኩነታት ኮሮና ቫይረስን ምስኡ ተታሒዙ በብከባቢኡ ንዝነጥፉ ሰብ ሞያ ዘመስግን ፏን ዳሚ ላቬቶን እውን ስራሕቶም ኣቕሪቦም እዮም። ኣዝዮም ብርከት ዝበሉ ንእዋናውን ሃገራውን ኩነታት ዝገልፁ ዝተፈላለዩ ስነ ጥበባውያን ዝተሳተፍሉ ጥበባዊ ብዝኾነ መልክዑ ዝተሓዘ ምሸት ነይሩ። ኣብ መወዳእታ ትኽብረ በዓል ኬቲ ፔሪ ብዝተፃወተቶ ፋየር ዎርክ ብዝብል ተዓጂቡ ዝተወልዐ ሪችት ንሰማይ ዲሲ ኣድሚቕዎ እዩ።
ነመስግነክ ሳራ እዚ ሬዲዮ ድምጽ አሜሪካ እዩ ናብ ፍል ድሕሪት አመንጎ ፌደራል መንግስቲ ኢትዮጵያን ሕወሓትን ዝተኻየደ ኩናት ብፍል ላይ ኣብቶም ናይ ወሰን ሕቶ ዘለዎም ከባቢታት ግጭት ንኸይቅፅል ሓቢርካ ናይ ምንባር ስራሕ ክጠናኸር ከም ዝግባእ ተወላዶም ሓራን ትግራይና ተሓሳሲቦም ከምኡውን ኣብ ልዕሊ ህዝቢ ትግራይ ብካልኦት ኢትዮጵያውያን ፅልኢ ከምዘየለ ምስ ትምሃርን ካብ ቂምን ብቐልን ንምውፃእ ዘኽእል ናይ ተሓድሶ ስራሕ ክስራሕ ከም ዝግበአን ዘዘኻኸሩ እቶም ዓበይቲ ዓዲ ኣምሓራን ትግራይን ኣሕዋት ኮይኖም ብምትሕልላይ ክነብሩን ብሓባር ኮይኖም ልዕልና ሕጊ ከኽብሩን ካብ እኩያን ነብሶም ክሕልውን ኣተሓሳሲቦም ኣለዉ ምስ ኣቶ ወርቁ በዘን ኣቶ ኣዳን ኣለም ሰገድን ካብ ብሄረ ኣምሓራ ኣቶ ኣያሌው ተስፉን ኮሎኔል ኪሮስ ኪዳነን ድማ ካብ ብሄረ ትግራይን እዮም ወኪልና ዮናታን ዘብድዮስ ኣብ ከተማ ጎንደር ረኺቡ ኣዘራሪብዎም ራብዓይን ናይ መወዳእታን ክፋል ተወልደወልደ ገብርኤል ክዛዝሞ እዩ ክልል ትግራይ ድማ ኣቶ ኣያሌው ተስፉን ኮሎኔል ኪሮስ ኪዳነን እዮም ኣብዝ ሓለፈ ሳልሳይ ክፋል ኣቶ ወርቁ ካብ ኣምሓራን ኮሎኔል ኪሮስ ካብ ትግራይን ናይ ቀደም ፍቕሪ ተመሊሱ ከም ዝነበሮ ንክቕፅል ብዙሕ ክስራሕ ዘለዎ ነገር ኣሎ ኢሎም ነይሮም ከምኡ ውን ንዝተጎድአ ሕብረተሰብ ኣብ ምሕዋይን ዝዓነዊ ኢኮኖሚ ዳግም ኣብ ምህናፅን ኩሉ ማሕበረሰብ ኣብ ምሕጋዝ ክረባረብ ኣለዎ ኢሎም ነይሮም ሕጂ ህዝቢ ንህዝቢ ርክባት ክጅምር ኣለዎ ብስነ ጥበብን ካልእን ጌርካ ህዝቢ ክተኣሳሰር ይኽእል እዩ ህዝቢ ንህዝቢ ሕዋይ ኣብዚ እምበር ወይ ኣይሕረስ ኣይኮነን ሕቱኡ ኣብ ከባብና ንሕና ኣምሓራ ኢና ብኣምሓራነትና ክንካለል ይግባእ ከም ቀደምና እዩ ዝብል ዘሎ ስለዚ እዚ ምስ ተኻለለ ከም ኣብ ዝኾነ ኢትዮጵያ ዝኾነ ሰብ ኣብ ዝደለዮ ክነብር ይኽእል እዩ ዝብል መርገፂ ዘሎ እዚ ድማ ትኽክል እዩ ዝመስለኒ ፅንፊ ዝወፁ ኣራያታት ክህልዉ ይኽእሉ እዮም ንዓታቶም ከዓ ምእራም እዩ ብትምህርቲ ህዝቢ ምስ ህዝቢ ርክባት ብምግባር ከምኡ ውን ብስፖርትን ብባህልን እናገበርካ ምትዕራይ ይከኣል እዩ ይብል ኣተሓሒዙ ኮሚሽን ወሰን ድማ ቅልጡፍ ውሳነ ክህብ ኣለዎ እቲ ሕብረተሰብ ድማ ኢትዮጵያ ንቅድሚት ክትቅፅል እንተ ተደልዩ ነቲ ውሳነ ተቐቢሉ እንካን ሃባን ዝብል ፖሊሲ ክቕበል ኣለዎ ይብል እዚ ተዛታያይ መድረኽ ቂም በቀል ንኸይህሉ ኣምሓራን ትግራይን ኣሕዋት ኮይኖም ብምትሕላይ ክነብሩን ብሓባር ኮይኖም ልዕልና ሕጊ ከኽብሩን ካብ እኩያን ነብሶም ክሕልውን እቶም ዓበይቲ ዓዲ ትግራይን ኣምሓራና ተሓሳሲቦም ኣለዉ ኣቶ ወርቁ ካብ ኣምሓራን ኮሎኔል ኪሮስ ካብ ትግራይን ካብ ካልእ መጥቃዕቲ ክህሉ የብሉን ኣብ ዝብል ሓሳብ ዘተኮሩ ክኾኑ ከለዉ ኣቶ ኣያሌው ካብ ትግራይን ኣቶ ኣዳነ ካብ ኣምሓራን ድማ ሕጊ ኣብ ምኽባር ኣስሚሮም እዮም ርእቶም ሂቦም ይህን ጉዳይ በተመለከተ ያው ወጣቱ ስሜታዊ ነው የነበረ ከዚህ ተነስቶ ይሄ ችግር እንደተፈጠረ ሂዷል ወደ ግንባር ገብቷል ወጣቱ ለተወሰነ ጊዜ አንዳንድ ያልሆኑ ነገሮች እንደ ሞተር ሳይክል ነዚህ ጉዳይ ብዝምልከት እቲ መንእሰይ ኣብ ስምዒት እዩ ኣትዩ ነይሩ እቲ ፀገም ዝተፈጥረ ካብ ዝወፅኡ ናብ ግንባር እዩ ኣትዩ ነይሩ ንዝተወሰነ ጊዜ ሓደሓደ ነገራት ዘየድልዩ ከም ሞተር ሳይክል ከምኡ ገለ መካይን ዝተወሰኑ ምስ መፁ እቲ ሕብረተሰብ ሽዑን ሽዑኡ ተቆጢዑ ባሃይበሎን ምክንያቱ ሰብ ዝደኸመሉ ዝረሃፀሉ ሃብቲ ክትንከፍ የብሉን ዝተኸየደ ዕላማ ካልእ እዩ ብጎኒ ምዝራፍ ግን ኣድላይ ኣይኮነን ብዝብል ብኣጠቃላሊ ኣብቲ ከባቢ ዘሎ ሕብረተሰብ
ብባዕሉ ሓለዋ ንክገብር ዝነገር እዚ ክግብር ከምዘይብሉ ኣቦታት ድማ ንደቆም ንክመኽሩ ተገይሩ እዩ። ካልእ ድማ ካብ ውዳበታት ሓይልታት ፀጥታ ወፃኢ ዘለዉ ሰባት እዮም ነዚ ነገር እዚ ፈፂሞሞ ዝነበሩ ይብል። ስለዚ የሚመለከቶ ኣካል ብቻ ወደ ግንባሩ ወደሚመለከቶ ነገር እንዲሄድ፣ የማይመለከቶ ስንቅ እንኳን ሊያቀብል የሚሄድ ሰው ትክክለኛ ሆኖ ብኣድራሻ ወስዱ ኣድርሶ የሚመጣ እንዲሆን ዝምልከቶ ኣካል ጥራይ ናብቲ ግንባር ንክኸይድ ዘይምልከቶ ከይከይድ ስንቂ ንኸቐብል ዝኸይድ ሰብ እኳ ትኽክለኛ ሰብ ኮይኑ ብኣድራሻ ኣብፂሑ ዝምለስ ክኸውን ብዙሕ ስራሕ ከም ዝተሰርሐ ኣነ ኣብ ከባቢየይ ብዘሎ ኩነታት ኣረጋጊፀ ኣለኹ። ስለዚ የለን ኣይበሃልን እዩ። ከምኡ ዓይነት ኩነታት ተኸሲቱ እዩ ኣብ መጻኢ ክድገም የብሉን። ሕጂ እውን ኣበይ ከባቢኡ ዘሎ ሕብረተሰብ ነዚ ከውግዝን ክሕሉን ኣለዎ ኢለ እየ ዝኣምን ይብሉ ኣቶ ዓዳነ። የሚጠበቅ ረ መቀሌ ለቆ ሲወጣ ወያኔ እስረኞቹ ፈቱ ነው የለቀቃቸው። እስረኞቹ የተፈቱት ከተማውን ዝርፊያ ነ እዚ ትፅበዮ ነገር እዩ። ወያነ እኮ መቐለ ገዲፍዋ ክወፅእ ከሎ ነቶም እስራት ፈቲሑ ፈኒይዎም እዩ። እቶም ዝተፈትሑ እስራት ድማ ነታ ከተማ ኣብ ምዝራፍ እዮም ተዋፊሮም። ዘይተፈተሸ ሹቅ የለን ደዊልና ከም ዘረጋገፅናዮ ማለት እዩ። እዚ ድማ ትፅበዮ ኢኻ ኣሽንኳይዶ ኣብ ዞባ ኩናት ሕጂ ብዝከኣል መጠን ምምሕዳራት ወረዳታት ተዋዲዶም ኣለዉ። ብኡ መሰረት ድማ እቲ ሕብረተሰብ ንእዚ ሰንሰለት ኣኽቢሩ ባዕሉ ንባዕሉ ክሕሉ ይግባእ። እንዳልከው ያኔ ቅራኔ ሲፈጠር ባድመ ምክንያት እዚ የነበሩ ኤርትራውያን ይውጡ ተብሎ ዓይናቸው ከለር ካላማረን ይውጡ በሚል ኣማርኛ ፈሊጥ እያንዳንዱ ተመንጥሮ ሲወጣ ከም ዝበልካዮ ኣብ እዋን ኩናት ባድመ ኣብዚ ዝነበሩ ኤርትራውያን ውፁ ተባሂሉ ሕብሪ ዓይኖም እንተዘይጥዕሙና ይውፁ ብዝብል ናይ ኣምሓርኛ ጨለነት ነፍሲ ወከፍ ኤርትራዊ ተለቂሙ ክወፅእ ከሎ ኣብ ባህር ዳር ን27 ዓመታት ገዝኦም ሓልዮም ሃብቶምን ንብረቶምን ሓልዮም ሓደራ ዝተባህልዎ ሓልዮም ዝፀንሑ ኣለዉ። ኣብዚ ኣብ ጎንደር እውን ከምኡ ሓልዮም ዝመለሱ ሰባት እዮም። ዝኾነ ናይ ኤርትራውያን ገዛ ዝዘረፈ የለን። ስለዚ ሕጂ እውን እዚ ክድገም ኣለዎ። ናይ ትግራዋይ ክሕሎ ኣለዎ፣ ናይ ኣምሓራ እውን ክሕሎ ኣለዎ ኢሎም ኣብ መወዳእታ ቂም በቐል ንኸይህሉ ኣምሓራን ትግራይን ኣሕዋት ኮይኖም ብምትሕልላይ ክነብሩን ብሓባር ኮይኖም ልዕልና ሕጊ ከኽብሩን ካብ እኩያን ነብሶም ክሕልውን እቶም ዓበይቲ ዓዲ ትግራይን ኣምሓራን ኣተሓሳሲቦም ኣለዉ። ምስ ኣቶ ወርቁ በዘ፣ ኣቶ ኣዳነ ኣለምሰገድን ካብ ኣምሓራ፣ ኣቶ ኣያሌው ተስፉን ኮሎኔል ኪሮስ ኪዳንን ካብ ክልል ትግራይ ወኪልና ዮናታን ዘዴዎስ ኣብ ከተማ ጎንደር ዘካየዶን ብ4 ተኸታታሊ ክፋላት ዘመሓላለፍናዮን ፕሮግራም ኣብዚ ተዛዚሙሎ። ንናይ ሓዋሳ ወኪልና ዮናታን ዘዴዎስ ናብ ክልል ኣምሓራ ተጓዒዙ ንዘዳለዎ መደብ ነመስግን፣ ከምኡውን ንኣጋይሹ። እዚ ድምፂ ኣሜሪካ እዩ።